ተራ መንእሰያት ኣብ ምድማቕን ምኽባርን 20 ሰነ ከመይ ይመስል ዝብል ትሕዝቶ መደብና እውን ክህልወና እዩ። ሰናይ ምክትታል። ብናጽነት ዝተደበሰ ቃልሲ ህዝቢ ኤርትራ ብደረጃ ዓለም ውሑዳት መዳርግቲ ዘለዎ እዩ ነይሩ። ኣብዚ ቃልሲ እዚ ተጋዳላይ ምስ ዓርሞሸሽ ጸላኢ ምዕቡል ኣጽዋራቱን ተራጺሙ ንኽዕወት ዘኽእሎ ብረቂቕን ረቀቕትን ኣምራት ዝዓጠቐሉ ቃልሲ ድማ እዩ ነይሩ። ኣብ ባይታ ኤርትራ ጽንዓት፣ ንቕሓት፣ ምስጢራውነት፣ ቅድድም ንመስዋእቲ፣ ትውፊት፣ ንምጽማም ምጽማም ዝኣምሰሉ ረቀቕቲ ኣምራትን ዓርሞሸሽ ጸላኢ ኣብ ምስዓር ዓብዪ ኣስተዋጽኦ ዝገበሩ እዮም ነይሮም። ኣብ ግዜ ቃልሲ ኩለን ሰከንድታት ንጸላኢ ንምስዓር፣ ንምድምሳስ ስራሕ ዝስርሓለን እየን ነይረን። ኲናት ይካየድ፣ ኣሉታውን ኣወንታውን ጎድንታቱ ይግምገም፣ ተመክሮ ይቕሰም፣ ጉድለታት ይእረም፣ ንዳግማይ ኲናት ይእቶ። ኣብ ሓደ እዋን ዝወደቑ ብጾት ንምቕባር ኣብ ዝካየድ ዝነበረ ንጥፈት ተወሳኺ መስዋእቲ ይኸፍል ምህላዉ ተገምጊሙ። ድሕሪ እዚ ብገምጋም ኣብ ኲናት ዝኽፈል መስዋእቲ ኣቐዲምካ ቅድሚ ኲናት ምኽፋቱ ክኳዓት ተመደበ። ኩዕታ ድማ ተኻይዱ። ድሕሪ ኩዕታ ሓደ ብጻይ እተን ኣቐዲመን ዝተዃዕታ ጎዳጉዲ ተዓዚቡ፣ ካብዚኣተን ንዓይ ትኣክል የላን፣ ሓንቲ ግፍሑለይ ክብል ተዛረበ። ብመንጽር ጠለቡ ሓንቲ ጉድጓድ ከም ትገፍሕ ኮነት። ኲናት ተጀሚሩ። ብግምት እተን ዝተፋሕራ ጎዳጉዲ መስዋእቲ ተኸፊሉ። ሓደ ካብቶም ዝተሰውኡ እቲ ጉልቡት ጨሓም ዳንጋ ጉድጓድ ኣግፍሑለይ ዝበለ ነበረ። ገለ ህዝቢ ኤርትራ ብቓላት ክግለጽ ኣይከኣልን እዩ። ፍጻሜ ካብ ፍጻሜ ኣብሊጽካ ክትገልጾ ኣሸጋሪ እዩ። ኣብ ቃልሲ ህዝቢ ኤርትራ ንናጽነት ዘይተነግረ እምበር ዘይተገብረ ኮቶ የለን። ኣብ ዝሓለፉ መድረኻት ንናጽነት ኣብ ምምጻእን ልእላውነት ኣብ ምውሓስን ብዙሓት መንእሰያት እዛ ሃገር በጃ ብምዃን ሓሊፎም እዮም። እቶም ድሕሪ እዞም ጀጋኑ ነዛ ሃገር ዝተቐበሉ መንእሰያት ወለዶ እውን ኣብ ምዕባላን ምህናጻን ተዋፊሮም ይርከቡ። ዓመት መጸ ንዝኽሪ እዛ ርእሲ ኩለን በዓላት ዝኾነት 20 ሰነ ንምድማቕን ነቶም በጃ ብምዃን ዝሓለፉ ሰማእታት ንምዝካርን ዝተፈላለዩ ንጥፈታት ንዝኽሮም ዝበቅዕ ይካየድ እዩ። ኣብ ዝተፈላለዩ ትካላትን ሚኒስትሪታትን ዝርከቡ መንእሰያት እውን ነዚ በዓል ንምድማቕ ብስነ ጥበባዊ መንገዲ ንጅግንነት ሰማእታትና ዝገልጽ ትሕዝቶታት ዘለዎም መደባት ኣካይዶም ነይሮም። ንገለ ካብኡ ናባኹም ነብሎ። 20 ሰነ ሲ ናይ ምስትምቓር ምሸት ዘይንገብር፣ ምስ ዘሎ ኣባል ሲ፣ በቲ ዘሎ ጥበባዊ ነገራት ነንሕድሕድና ንሕና እቲ ዘሎ ታሪኽ ይትረኽ፣ እቲ ዘሎ ትምህርቲ ይውረስ፣ እቲ ጥበባዊ ነገራት ይስተማቐር፣ እቲ ናይ ዝኽሪ ምሸት ዘይንገብሮ ምስ ተባህለ፣ እታ ኣባላት ኮሚተ ኸኣ ሰለስተ ሰባት ካብታ ክፍሊ ተመዚዝና። ኣብ ውሽጢ እዘን ዝቐነያ ካብ 12 መዓልቲ ዘይበዝሕ ማለት እዩ፣ እዚ ዘምሰየ መደብ ማለት ጌርና። ሕጂ ብዚ ክንውደብ ከለና እቲ መጀመርታ፣ ቅድም እቲ ኣብ ውሽጥና ዘሎ፣ ወይ ከዓ እቲ ብቕዓት ናይ ኣባላትና ኣብቲ ስነ ጥበባዊ ነገራት ኢና ክንድህስስ ፈቲና ነይሩ። ኣዝዩ ጽቡቕ ዝኾነ ንፉዓት ኣዝዮም ብሉጻት ሰባት፣ ዳሕራይ ዋላ እቶም ሓለፍትና ከዓ ነይሮም ብፕሎት እቲ ትረኻስ እዚ ዓይነት ከምዚ እንተዝስራሕ ብሉ ከዓ። ንኣብነት ሕጂ እዛ ሽደናይ ትብል ደርፊ ሰሪሕናያ ዘለና ሲ፣ ንዕርቃን ብዕርቃን ተኪእኻ፣ እቲ ዝሓለፎ ተጋዳላይ ዝሓለፎ ነገራት ንዕርቃን ብዕርቃን ተኪእኻ፣ እቲ መስዋእቲ ንዓይ እቲ ጥዑም ነገር ንዓኻ ኢሎም እዮም ገዲፎምልና ከይዶም። ስለዚ ኣብዚ ዝዓለመ ገለ ምስ ተባሃለ ኢሚድየትሊ ከዓ እቲ ፕሎታ ሽደናይ ትብል ግጥሚ ተሰሪሑ፣ እቲ ዝነበረ ድራማታት ከዓ እቲ ሓፈሻዊ ታሪኽና ክንትርኽ ከም ዘለና፣ ብሰማእቲ ዝመፀት ሃገር እያ ዘላትና። ስለዚ ሕድሮም ከነተግብር ከም ዘለና፣ ሕድሮም ከዓ ክትግበር ከም ዘሎ ዝዕልም ከዓ ሓፈሻዊ ከዓ እቲ ከም ዝፀንሐ ናይ ምስትምቓር መደብ ከዓ ጌርና ማለት እዩ። እወ፣ ሕጂ ኣብዚ ሎሚ እዋን ኮይንና ንሰማእታትና ክንዝክር ከለና ሓበን ይስምዓና። ማለት ሰማእታትና ኩሉ ግዜ ጸሓይ እዮም ንብሎም፣ ጸሓይ ብጸሓዩ ከምዚ ኳዕ ዝበለ ዓለም ወይ ድማ ወርሒ እዮም፣ ወርሒ ኮኸብታ ኢልና ክንገልጾም ንኽእል እዮም። ንስለ ክብሪ፣ ንስለ ሰላም፣ ንስለ ሓይልና፣ ንስለ ናጽነትና ክብሉ ዝተበጀዉ ወይ ድማ ዝቐደሙ ፍጡራት ስለ ዝኾኑ ከኣ ዝያዳ ነዚኦም በቲ ንኡስ ዓቕምና ክንዝክሮም ከለና ንዖም እውን ዝበቅዕ ኣይኮነን። ሕጂ ንሕና ኣብዚ ኣብ ሚኒስትሪ ዜና ማለት እዩ፣ ብፍላይ መንእሰያት ሚኒስትሪ ዜና ሓደ መደብ ወዲቦም ማለት እዩ። ሕጂ እቲ መደብ ክውደብ ከሎ ቅድሚ ክልተ ሰለስተ ሰሙን እዩ ነይሩ። ብክልተ ሰለስተ ኣባላት እኳ እንተተበገሰ፣ ብዓብይኡ ግን ሕቶ ሰማእቲ ሕቶ ናይ ሓፋሽ ስለ ዝኾነ ከኣ፣ ሕቶ ናይቲ ሚኒስትሪ እውን ስለ ዝኾነ፣ ብልዑል ንጥፈታት እዩ ነዚ መደብ እዚ ንምዕዋት ማለት እዩ። እቲ ሚኒስትሪ እውን ብዓብይኡ ማለት ተተሓሒዝዎ ነዞም መንእሰያት እዚኦም እውን ዘድልዮም ነገራት እንዳደገፈ፣ ነቲ መደብ ንምብዓሉ ወይ ንምዝካሩ ዝኣክል ገይሩ እዩ ማለት እዩ። እቲ ኣወዳድባ ናይ በዓል ዝክረ ሰማእታት ኤርትራ ኣብቲ ትካል ብብዝሒ ሞያውያን መንእሰያት ኣለዉና። ክገርመኪ እቲ መደብ ኣቐዲሙ እቲ ሓሳብ ብመንእሰያት እዩ ዝነቅል። ምኽንያቱ ዓሚ ተመሳሳሊ ኣገባብ ኣብ ፓርክ ሰማእታት ተገይሩ ስለ ዝነበረ ኣብዚ ትካል እዚ ብኩልንትኑ ብኩለንተን ኣገባባት ክገብሩ ዝኽእሉ መንእሰያት ከም ዘለዉ ሓሳብ ምስ ቀረበ ነዚ ሓሳብ እዚ ከም ቅዱስ ተወሲዱ በቲ ትካል ወይ በቲ ክፍሊ ኮሚቴ ከም ዝወፃሉ ተገይሩ ማለት እዩ። ስለዚ ክትዕ ተኻይድሉ ናብ ዝለዓለ ምስ ኣመሓላለፉ ድማ ኣብ ዝለዓለ እቶም ኣብ ላዕለዎት ሓላፍቲ ዘለዉ ድማ ብዝያዳ ነዚ መደብ እዚ ብመንእሰያት ምርኩስ ብምግባር ክስራሕ ከም ዘለዎ፣ እቲ መደብ ክስርሓሉ ከም ዘለዎ ኣብ ግምት ብምእታው ተበጊስናሉ። ኣብ መጨረሽታ ምስ ምምፃእ ናይ በዓል ናፅነት ክሳብቲ በዓል ነሕልፎ ቁሩብ ተወናዚፉ ጸኒሑ። ዳሕራይ ግን ንሰለስተ ሰሙን ዝኣክል ኣዝዩ ጽዑቕ ዝኾነ ልምምዳት ብምግባር እዚ መደብ እዚ ብኩሉ እንትኑ ኣዝዩ ወግዓዊ፣ ኣዝዩ ዓይነታዊ ክኸውን ከም ዘለዎ ብምግባር ኢልና ሓሲብና። ሓሳብ ግን ካብ መንእሰያት ንመንእሰያት ብመንእሰያት እዩ ተበጊሱ ማለት እዩ። ቀንዲ ዕላማ ናይዚ መደብ ክገልጹ እንከለዉ፣ እዚ ናይ 20 ሰነ እኮ እቲ ንምንታይ ዕላማ ተገይሩ ክንብል ከለና ፍሉጥ እዩ። እቲ 20 ሰነ ክንብል ከለና ርእሲ ኩሉ በዓላት እዩ። ሃገር ተራኢልና ሃገር ናይ ሰማእቲ እያ፣ ናይ ማንም ሰብ ኣይኮነትን። እዛ ዘለናያ ሃገር ከኣ ብሰማእቲ ዝመጸት እያ። ስለዚ ንዝኽሮም፣ ንዝኽሪ ሰማእቲ ኢልና ከኣ ሎሚ ከኣ ኣብዚ ክፍሊ ኢሚግሬሽን ዜግነትን ከኣ ተኣኪቡ ከኣ ናይ ስነ ጥበባዊ ምስትምቓር ጌርና ከኣ ሰማእታትና ክንዝክር ኣምሲና ማለት እዩ። ብልክዕ ኣለዎ። ኣብቲ ነካየደሉ ዝነበርና ርክባት ምስቶም መንእሰያት ኮሚቴ ኣቑምና ምስ ተዛረብናሉ፣ እቲ ኣዝዩ ውዕዉዕ ክስታይ ዝካየደሉ እንታይ ነይሩ? ን20 ሰነ ጥራሕ ዲና ንስውኣትና ንዝክሮም ዝብል ዓብዪ ሕቶ ኢና ኣልዒልና ማለት እዩ። ስለዚ ኣብ መትከል ተበጊስና ዝኾነ ኣብ መንፈስ ናይ ኤርትራዊ ሰማእታትና ብ20 ሰነ ጥራሕ ክዝከሩ የብሎምን። ሕጂ መደብ ኣሎ ኣብዛ እዋን እዚኣ፣ እዋኑ ስለ ዘይንዛረበሉ ማለት እዩ። ስለዚ እቲ ሓሳብ ግን 20 ሰነ ብኸመይ መንፈስ ኣብ መንእሰያትና ክሰርጽ ኣለዎ፣ ኪኖታ ምዝካር ጥራሕ እንታይ ክኸውን ከም ዘለዎ ኣብ ዝብል እዩ እቲ ክትዕ ተኻይዱ። ኣብዚ ድማ ናይ ብሓቂ ሓደ ማእከላይ መርገጺ ናይ ኩላህና ክሰማማና ዝኽእል መደብ ወጺና ማለት። ስለዚ እቲ ዝኽሪ ኪኖቲ 20 ሰነ ዝኸይድ ኮይኑ፣ በዛ ሕጂ ዝገበርናያ ጥራሕ ክተርፍ ዘይብሉ፣ ንነዊሕ ዝጠመተ ክኸይድ ከም ዘለዎ ኣብ ምርዳእ በፂሕና። ስለዚ እቲ ኣካይዳናን ዕላማናን ጥሙሕናን ልዕሊ እቲ ዝተሓሰበ እዩ ማለት እዩ። እዚ በዓል እዚ ካብቲ ካልኦት በዓላት ፍልይ ዘብሎ ነገር ኣሎ። ምኽንያቱ ስዋኣት ናጽነትና ሲ ፍረ ስዋኣትና እያ። ነዚ ሕጂ ነስተማቕሮ ዘለና ኣየር፣ ነዚ ንኸዶ መንገዲ፣ ነዚ ንኸዶ ጎደና ብሳልኦም እዩ ተረኺቡ። ሰላም እንተዘይህሉ፣ ናጽነት እንተዘይሃልዩ፣ ኩሉ ነገር እንተዘይሃሉ ዋላ ሓንቲ ክትገብር ኣይትኽእልን ኢኻ ማለት እዩ። ስለዚ ስዋኣትና ኸኣ ንሓቂ መትከል፣ ፍትሒ፣ እምነት፣ መትከል፣ ተስፋ ዝኣመሰለት ከም ሳንጣ ተኾልኪሎም ዝተጓዕዙ ብጾት ወይ ፍጡራት ስለ ዝኾኑ ኸኣ ኣብዛ ሓንቲ መዓልቲ ንዖም ክንዝክሮም ከለና ትንእሶም እምበር ኣይትዓብዮምን እያ። ሕጂ ብቐንዱ እንታይ እዩ? ሕጂ መንእሰያት ስለ ዝኾንና፣ መንእሰይ ከኣ ብባህሪኡ ናይ ምግባር ሓይሉ ልዑል ስለ ዝኾነ፣ ብደረጃ መሰጋገሪ ወለዶ ስለ ዝኾነ፣ ዲናሞ እዩ ንብሎ ኢና፣ ዓንዲ ሕቖ ሃገር ኢና ንብሎ። ስለዚ ነቲ ከም ቮሊቦል ማለት ካብ ወለዶ ናብ ወለዶ፣ ካብ ወለዶ ናብ ወለዶ ክሰጋገር ዝጸንሐ ታሪኽ ማለት እዩ፣ ብቐንዱ ንምውራስ እዩ እቲ ቀንዲ ዕላማ ማለት እዩ። ታሪኹ ንኽዝክር፣ ታሪኽ ኣቦሓጎታቱ ንኽዝክር፣ ታሪኽ ኣቦታቱ ንኽዝክር ማለት እዩ። ስለዚ እዚ እዩ ነይሩ። ብዓብይኡ ኸኣ ነዛ ህያብ እዚኣ ዝሃቡና እዚኦም ሰማእቲ፣ እዞም ንብሎም ዘለና ስዋኣት ግን ከኣ ህሉዋት፣ ኣብዛ ሓንቲ መዓልቲ ክንዝክሮም ከለና ዋላ ሓንቲ። ስለዚ እቲ ዝዓበየ ነዘን ክልተ ዕላማ እዩ ነይሩ ማለት እዩ። ተመለኻ ኣንታ መድሃኒ፣ ዋሕስ ሃገር ዋሕስ ትማሊ። ተመለኻ ኣንታ ኣልቦ ዓቕሊ፣ ነብስኻ ወፊኻ ንበሩ በሃሊ። እዚ ከምዚ ዝበለ መደባት ኪኖ እቲ ነታ መዓልቲ ምዝካርን ምድማቕን ነቶም መንእሰያት ብፍሉይ ዘሰክሞም ሓላፍነት እንተሎ፣ ታሪኾም ፈሊጦም ኣብ ምዕቃቡ ክጽዕሩ ከም ዘለዎም ከም ዝኾነ እዮም እዞም መንእሰያት ዝገልጹ። ኣብቲ ናይ ሓወልቲ ሰማእት ዝተተረኸ ትረኻ ነዚ እዩ ደንጸባርቕ። ንምንታይ ብዙሕ እቲ ውዕሎ ዝወዓለ ተጋዳላይ ታሪኹ ከይነገረ ይሓልፍ ኣሎ። እዚኣ ሸፋፊንካ ዘይትኸይድ ነገር እያ። ስለምንታይ እዩ ኸ ከምኡ ድኸውን? ክጀሃር ዘይደልየ ጃህራ ድዩ ኸ? ታሪኽካ ምንጋር ከ ጃህራ ድዩ? ካልኦት እኮ እቲ ታሪኽና ወሲዶም ከማን ጠማዚዞም ድዩ ለዋዊጦም እኮ እዮም ደምፅዎ ዘለዉ። እቲ ንሕና ዝወዓልናዮ ዘለና ታሪኻዊ ውዕሎ ከዓ ስለምንታይ ኢና ዘይነተግብር? ስለዚ ምናልባት ካብ ባሕሪ ብጭልፋ ይወርስ ህሉ እቲ መንእሰይ። ብግቡእ ግን እቲ ተጋዳላይ ዝወዓሎ፣ ምናልባት እንታይ ክተዘክር እንደለኺ፣ ኣነ ከም ዋርሳይ ናይ ተጋደልቲ 10 ዓመት ምርብራብ ኣብ ሓንቲ ድፋዕ ክንከይድ ኮለና ንዑደት፣ ኣብዚ ሆስፒታልና፣ ኣብዚ መዘናግዒና፣ ኣብዚ መዋግኢና፣ ኣብዚ መሐከሚና፣ ኩሉ ነገር 10 ዓመት ብዘይ ሓንቲ ለይቲ ዕረፍቲ ብኹናትን ወረ ኹናትን እንዳገበርካ ክትነብር ጸኒሕካስ፣ ነዚ ኣላፋት ዓመታት እኳ እዩ ደገድሰካ እቲ ታሪኽ። ሕጂ ግን ካብዚ ኩሉ ብዙሕ ታሪኻት እወራረስ ኣሎ ክብል ኣነ ኣይደፍርን እየ። ምኽንያቱ ብዙሕ፣ ብዙሕ፣ ብዙሕ ከም ሰምሰምታ ዓይኒ እዩ ታሪኽ ናይ ተጋዳላይ። ስለዚ እንድሕር ደኣ ወሪሱ ግን፣ ከምቲ ኣቐዲሙ ክግለጽ ጸኒሐ ብናይ ኣክሽን ፊልም ዝዕብለል ዘሎ ታሪኽና ግን ሓቀኛ ታሪኽ ኮሎ ስለምንታይ ዘይንሕልፍ? ስለዚ ጃህራ ኣይኮነን፣ ታሪኽካ ምንጋር ጃህራ ኣይኮነን። ነፍሲ ወከፍ ብህይወት ዘሎ ተጋዳላይ ክጽሕፍ ድኽእል ተኾይኑ ክጽሕፍ ኣለዎ፣ ክትርኽ ተኾይኑ ክትርኽ ኣለዎ። ጸሓፍቲ ኣለውና። ስለዚ ኣነ እንደ ብፐርሰንቴጅ እንድሕር ዳ ወሲደዮስ የመሓላለፍ ኣሎ እቲ ታሪኽ ክብል ከኣ ኣይክእልን እየ። ስለዚ በዚ ኣጋጣሚስ ለበዋ የሕልፍ ኣለኹ ማለት ነቶም ሰብ ውዕሎ። ናጽነትን ልእላውነትን ኤርትራ ብመስዋእቲ ደቂ ኣንስትዮን ደቂ ተባዕትዮን እዩ ተጋሂዱን ተዓቂቡን። ናጽነትን ልእላውነትን ኤርትራ ብመስዋእቲ ተወለድቲ ኩለን ብሄራት እዩ ተጋሂዱን ተዓቂቡን። መስዋእትነት ኣብ ኤርትራ ኣብ ሓደ መድረኽ ብሓደ ወለዶ ጥራይ ዝተፈጸመ ፍጻሜ ኣይኮነን። መስዋእትነት ኣብ ኤርትራ ብጋህዲ ዝተወርሰን ነናሻዕ ዝወራረስን እዩ። ተቐባላይ ክፉት ኤርትራዊ እኳ እዩ፣ ዜጋ እኳ እዩ። ብዛዕባ ታሪኽ ህይወት ናይ ተጋዳላይ ብጻዩ፣ ኣዩኡ፣ ኣባሓጉኡ ዘይቅበል ኣይኮነን እኮ። ጥራይ ንገሮ። ስለምንታይ ድዩ ትማሊ ዋርሳይ ኮይኑ ሃገር ኣውሒሱ ዘሎ? ታሪኽ ኣያታቱ ሒዙ እኳ እዩ ነቲ ነገር ካብ ወራራትን ዘይተደለየ ተጻብኦታትን ሃገር ደው ኣቢሉ ዘሎ እኮ እቲ ዋርሳይ እዩ። ስለዚ በቲ ክወርሶ ዝጸንሐ፣ በቲ ክኸዶ ዝጸንሐ ታሪኽ ስለ ዝወረሰ ጥራይ እዩ። ስለዚ እውሕደና ኣሎ እየ ክብል ደልየ ኣነ፣ እውሕደና ኣሎ እምበር ንሕናስ ቅሩባት ኢና። ኣነ ተጋዳላይ ኣይኮንኩን፣ ግን ናይ በዓል ወዲ ሃይለ ግን ክትረኽ ጸኒሐ። ስለዚ በዚ እዩ፣ እንድሕር ደኣ ነጊሮምናስ ወረስቲ ኢና። ስለዚ ቅሩባት ኢና ክብል ይኽእል። ይወርሱ ከኣ ኣለዉ። በቲ ዘዝመጾ መወራረሲ መድረኻት ከኣ ይወርስ እዩ እቲ መንእሰይ። እንታይ ይመስለኪ፣ መንእሰያት ከኣ ብቐንዶም ወረስቲ ኣካላት ስለ ዝኾኑ፣ ልክዕ ንሶም ከኣ ነቲ ዝመጽእ ወለዶ እንዳውረሱ ስለ ዝኾኑ፣ እዚ ሃገር እዚ ከኣ ብቐንዱ ከኣ ናይ ታሪኽ እዩ። ናይ መሬትን ባሕርን ዝውንን ሃገር ስለ ዝኾነ ከኣ ብቐንዱ ከምዚ ጽብቕቲ ዕምበባ እያ እዛ ሃገር እዚኣ። ሕጂ ብዝተፈላለዩ ናይ ግዳም ሓይልታት ከኣ ተጠማቲት እያ። ኣብ ዝሓለፈ ካብ ግዜ መግዛእቲ ቱርኪ ጀሚርካ እንተርኢኻያ ክሳብ እዛ ዘለና እዋን ብጣዕሚ ከምዚ ንብዙሕ ብድሆታት ዝሰገረት እያ። ስለዚ ኩሉ ሰብ ዝጥምታ ዓዲ ወይ ገዛ እያ ወይ ኣጉዶ እያ ኢለ ክገልጻ ይኽእል እየ ኣነ። ስለዚ ከምኡ ካብ ኮነት፣ ናይ ወለዶታት ወለዶታት፣ ናይ ወለዶታት ወለዶታት ታሪኽ ዝሓቖፈ ሃገር ወይ ታሪኽ ናይ ኣቦታት ዝሓዘት ሃገር ስለ ዝኾነት፣ መንእሰያት ኣነ ብልክዕ ይወርሱ ኣለዉ። በቲ ዘርኣይዎ፣ በቲ ዘንጸባርቕዎ፣ ዝተፈላለየ ነቲ ዝኽርን ጦብላሕታን ዝገልጽ፣ ነቲ በዓል ዝገልጽ ዘርኣይዎ ቃለ ምስክርነት ስለ ዝኾነ፣ ብልክዕ መንእሰያትና ኣዝዮም ንፉዓት እዮም፣ ይወርሱ ኣለዉ ኢለ እየ ኣነ ዝዛረብ ማለት እዩ። ምስልታት ጅግና ሓርበኛ ጓል ሳዋ። ሎሚ እውን ከም ቀደም ከም ሰብኪ ወላዲት ንጉሰይ ኣጆኺ። ኣነ ብዝያዳ ክጽቀጠሉ ኣለዎ ዝብል፣ ብዝያዳ ኣብ ከምዚ መደባት፣ መዋውዒ ናይ መራኸቢ ብዙሃን ኣዝዩ ኣገዳሲ እዩ። ስለዚ ናይ ሚኒስትሪ ዜና ዓቢ ታራ ክጻወት ከም ዘለዎ እየ ዝግምግም። ምኽንያቱ እዚ ናይ መራኸቢ ድልድላትና ብፍላይ ቻነልስ ኣብ ከምዚ ክህብ እንድሕር ደኣ ተኻኢሉ፣ ሰፊሕ ሸፈነ እንድሕር ደኣ ተገይሩ፣ ምናልባሽ እተን ዘለዋና ቻነላትና ውሑዳት ክኾና ከላ፣ ግን ፍሉይ ቻነል ተገይሩ ኣብ ከምዚ ዝኽርታት ብፍላይ መዓልቲ ሰማእታት ዳርጋ ካብቲ ካልኦት ኣብ ህዝቢ ኤርትራ ዝሓሸ ስምብራት ዝገደፈ ኢልና ክንዛረብ ንኽእል። ኣብ ዝኸድካዮ፣ ኤርትራ ብኣስሒት ተሰሪሑ ካርታ ብንኣሽቱ ክስታይ ክግበር ምስ ረኣኻዮ፣ ኤርትራዊነትካ የሐብነካ። ስለዚ እቲ ክሰፍሕ ኣለዎ ንብሎ ንሕና፣ እዚ መደብ እዚ ኣዝዩ ሸፈነ ተገይሩሉ፣ ፍሉይ ቻነል ተገይሩሉ፣ ንህዝቢ ኤርትራ ብፍላይ ንመንእሰያትና። ንሕና ንመንእሰይ እዚ ግበር ጥራሕ ኣይኮናን ክንብሎ ዘለና። እቲ ባይታ ክፍጠር ኣለዎ ክብል ኣለዎ። እቲ ባይታ ድማ ብኸምዚታት እዩ ክሽፈን ዘለዎ እሞ፣ እቲ ሸፈነ እንድሕር ደኣ ኣስፊሕ ኣቢልና ሰሪሕናሉ፣ ንሕና እውን ኣብቲ ክፍሊ ካልእ መደባት እዋኑ ምስ ኣኸለ ዝግለጽን ዝትግበርን ብብዝሒ መደባት ተታሒዙ ኣሎ። እዚ ጉዳይ እዚ ግን ናይ ብሓቂ ዓቢ ሸፈነ ተገይሩሉ እንድሕር ደኣ ቆላሕታ ተዋሂብዎ ዓቢ ስምብራት ክገድፍን ጽልውኡ ድማ ክንዮ እቲ ንሕና ንሓስቦ እውን ክኸይድ ከም ዝኽእል እምንቶ ኣለና ማለት እዩ። ብዝለዓለ መንገዲ መንእሰያትና፣ ዝያዳ መንእሰያት እዮም ነዚ ክጽዕትሉ ዘለዎም። ምኽንያቱ ሕድሪ ሰማእታቶም ዘሰክሞም ሓደ ነገር ኣሎ። ንሱ ኸኣ ካልእ ኣይኮነን። ብትምህርቲ ክነፍዑ፣ ብሞያ ክድልቡ፣ ብተመክሮ፣ ብቴክኖሎጂ፣ ብዝተፈላለየ ነገራት ዓጢቖም ሃገሮም ከበልጽጉ፣ ከልምዑ ስለ ዝኾነ እቲ ለበዋ ናይ ሰማእትሲ ንሱ እዩ፣ እቲ መወዳእታ ማለት እዩ። እቲ ንምዕንባብ እታ ሃገር ማለት እዩ። ስለዚ ከምዚ ስለ ዝኾነ ብዕቱብ ሪኦም መንእሰያት ሃገሮም ንዝለዓለ ብልጽግና ክሰርሑ ኣለዎም። ኣብ መወዳእታ ከኣ መንእሰያት ካብ ስዋኣቶም ዝወርስዎ ነገራት እንተሃልዩ ብዙሕ ነገራት ኣሎ። ሓቂ፣ እምነት፣ መትከል፣ ተስፋ፣ ኒሕ፣ ብጻይነት፣ ፍቕሪ፣ እዚአን ብምሉአን እዚ እዩ ከዓ ነቲ ሃገር ኣምፂዎ። እዚ እንዲ ሰሪሕዎ፣ እቲ መንእሰይ ከዓ ነዚአን ከዓ ኩለን ክወርሰን ኣለዎ፣ ክዓጥቀን ኣለዎ። እወ፣ ሕጂ እቲ ናይ 20 ሰነ ተልእኾ፣ ኩሉ እዚ ዘሎ ሰብ ተልእኾ የተግብር እዩ ዘሎ። ዝያዳ ኸዓ ካብቲ ዕለታዊ መዓልታዊ ትገብሮ እቲ ናይ ተዘክሮ ነገርካ፣ ኣብዚ ኮፍ ኢልካ ኸዓ ሓደ ዘሰክመካ ብዙሕ ነገራት ከኣ ኣሎ። ሕጂ ካብታ ዝኽረ ሰማእታት፣ ካብታ ናይ መጀመርታ ክንጅምራ ኮልና እዛ መደብሲ ዝኽረ ሰማእታት ኢልካ ዝን ክትብል ከለኻስ ኣብ ናይ በይንኻ ነገር ኢኻ ትኸይድ። እዋእ፣ ሃገር ዘይፈልጥ ኣብ ንኡስ ዕድምኡ ንዓኻ ኢሉ ሓሊፉ። የስ፣ ንስኻ እንታይ ትገብር ኣለኻ? ገለ። ሕጂ ንሱ እዩ፣ በቃ፣ ሓጺሩስ ንዕኦም ንዝክረሉ መድረኽ እዩ ኣምስዩ። ካልእ ዝብሎ ነገር የብልን። ዘለኣለማዊ ዝኽሪ ንዕኦም። መንእሰያት እንታይ ክብሎም እደሊ፣ እምነት ወሳኒ እዩ። ታሪኽካ ክትኣምን፣ ዝሓለፈ ቃልሲ ወሪስካ ክትኣምን ጥራይ ኣለካ። ብወረ ወዲ ወረ ብድሕሪት ዘሎ ክትጽሎ የብልካን። ሰማእታትና ሃገር ኣምጺኦም እዮም። ብኸመይ ኣምጺኦም? እዚ ኩሉ ዝዝረብ ጸንሐ እዩ። ስለዚ መንእሰያት ብዝጠቅም ዘይጠቅም ከይተዳህሉ ኣብ ህንጸኦምን ኣብ ልምዓቶምን ማሲ ክጸንዑ። ብጽንዓት እዩ ኩሉ፣ ብምጽማም እዩ ኩሉ ነገር ዝሕለፍ ክብሎም እደሊ።